ክቡር ህዝቢ ኤርትራ፣ እዚ ናይ ኤርትራ ንጋባእ ፈነወ ሬድዮ እዩ። መደባቱ ናትካ ናይቲ ዘይሕለል ተቓላሳይ ጅግና ህዝቢ ድምፂ ምቅላሕ ይኸውን። ሬድዮ ንጋባእ ብ94.9 FM ለንደን ኦንታርዮ ካናዳ ካብ ዝርከብ ሬድዮ ዌስተርን ኣብ ሰሙን ሓደ መዓልቲ ሰንበት ብኣቆጻጽራ ለንደን ኦንታርዮ ካብ ሰዓት 7 ክሳብ ሰዓት 8 ፈረቓን ቅድሚ ቀትሪ ንሓደ ሰዓትን ፈረቓን ይፍኖ። ኣሰናዲኡ ዘቕርበልኩም ዘርኡ ገብረ የሱስ። ክቡራት ተኸታተልቲ፣ ናይ ሎሚ መደብና ከምቲ ኣብ ስኒትና ኣድቨርታይዝ ኮይኑ ርኢኹም ዘለኹም ብዛዕባ ውሽጣዊ ጉዳይ ሃገርና፣ ብዛዕባ ከባቢኣ ዝምልከት እዩ። ነዚ ምሁር ሓውና ዶክተር ኪዳነ መንግስቲ ኣብ ናባኻትኩም ቀሪቡ ዘለዎ ሚዛንን ርእይቶን ከቕርበልና ዓዲመ ኣለኹ። ዶክተር ኪዳነ፣ ንኻልኣይ ግዜኻ ኢኻ ትመጽእ ዘለኻ ሕጂ። ስለዚ ብዙሑን ዘይፈልጠካ ዘሎ ይመስለንን፣ ግን ንሰማዕትና ብዛዕባ ነብስኻ ቅሩብ ከተላሊ ኣሓተካ። ሕራይ ኪዳነ መንግስቲ ኣብ ይበሃል። ከምቲ ዝበልካዮ ኣብ ፐንስልቬንያ ስቴት ዩኒቨርሲቲ ወይ ድማ ፐን ስቴት ዩኒቨርሲቲ ዝበሃል ዩኒቨርሲቲ ዝምህር፣ እዚ ኣብ ሰሜናዊ ኣሜሪካ፣ ኣብ ዓዲ ኣሜሪካ ማለት እዩ። ናይ ትምህርተይ ብዛዕባ ናይ ፖለቲካል ኢኮኖሚ ዝበሃል፣ ናይ ኢኮኖሚ ናይ ፖለቲካን ዘጠቓልል ዓይነት ትምህርቲ ማለት እዩ። ስለዚ ንሱ እዩ ብሕፅር ዝበለ ዝገልጸኒ ማለት እዩ። ጽቡቕ። ጉዳይ ሃገርና ከምዚ እትከታተሎ ንኹልና እውን ኣብ ደገ ስፊሩና ዘሎ እናኸፍአ ይኸይድ። ነዚ ከነዕርዮ ኣይከኣልናን ከም ህዝቢ ክሳዕ ሎሚ። ሕጂ ግን እቲ ህዝብና ዝለዓዓል ዘሎ ይመስል። ስለ ዝኾነ ንህልዊ ፖለቲካዊ ኩነታት ህዝብና ብኸመይ ትመዝኖ ወይ ትግምግሞ ኣብዚ እዋን እዚ? ወል፣ ንምምዛኑ ኣብ ዓዲ ዝኸውን ዘሎ ኩነታት እንታይ ይኸውን ኣሎ፣ እቲ ምንቅስቃስ ኣብ ምንታይ በፂሑ ኣሎ ኢልካ ምምዛኑ ጭቡጥ መረዳእታ ክትህብ ክብድ ዝበለ እዩ። ዝኾነ ኮይኑ ግን ናይ ለውጢ ዓይነት ንፋስ ይነፍስ ከም ዘሎ ብቲ ምንቅስቃስ ቁሩብ ናብ ዝሓሸ ደረጃ ይኸይድ ከም ዘሎ እዩ ዝግመት። ምናልባት ጸለውታ ናይ ከባቢ ሃገርና ዘለዋ ዓድታት ይህልዎ ኸውን። ከም ንፈልጦ ኣብ ኢትዮጵያ ብዙሕ ምንቅስቃስ ይኸይድ ኣሎ፣ ጽቡቕን ሕማቕን። ከምኡ እውን ኣብ ሱዳን። ስለዚ ብመጠኑ ኣብ ኤርትራ እውን ጽልዋታት ናይዝታት ከይሃለዎ ኣይተርፍን። ስለዚ ቁሩብ እቲ ምንቅስቃሳት ድሓር ድማ ኣብ ዝቐረባ ግዜ በዓል ረድዮ ኣሰና እውን ናተን ጽልዋታት እውን ይህሉ ኸውን። ስለዚ በዝን በትን ክንሪኦ ከለና ሲ ቁሩብ እቲ ቃልሲ ናይ በብቁሩብ ይምዕብል ከም ዘሎ እዩ ዝመስል። ጽቡቕ። ነዚ ብኸመይ ክምዕብል ይኽእል ኢልካ ትግምት? ብፍላይ ኣብ ውሽጢ፣ ምኽንያቱ እቲ ዘገድሰና ዘሎ እቲ ውሽጢ ዘሎ ህዝብና፣ ንሕና ከዓ ካብ ወፃኢ ተሓባቢርና፣ ምኽንያቱ እቲ መንእሰይ ዳርጋ እናተነግፈ ብደረጃ ንጋባእ እኳ ፍልሰት ናይ መንእሰይ ኢልና ኢና ንፅውዖ። እንታይ ክግበር ይከኣል ትብል? ዋ፣ ዝግበር ብዙሕ ነገር። ነቲ ቃልሲ መጀመርታ መበቆሉ እንታይ እዩ? ዘሎ ህሉ ኩነታት ናይቲ ሃገር እዩ ማለት እዩ። ምኽንያቱ እንታይ እዩ? እቲ ህዝቢ ነጻነት ካብ ዝነፈጎ ነዊሕ ግዜ ኮይኑ እዩ ማለት እዩ። እዚ እንታይ እዩ? ብሕልፊ እኳ ካብ እቲ ናይ ምስ ኢትዮጵያ ናይ ዶብ ውግእ ካብ ዝጅመር ጀሚርካ ስጋብ ሕጂ ኣብ ኩነታት ጦርነትን ኣብ ኩነታት ምድሓን ሃገርን ኢና ዘለና እንዳተባህለ ነቲ ህዝቢ መሰላት ብዙሕ ዝተገፈ፣ ናይ እሱራት ይኹን፣ ናይ ቅዋም ዘይምህላው ይኹን፣ ናይ ሚድያ ዘይምህላው፣ ኩሉታት እዚታት ነቲ ህዝቢ ዓፊንዎ እዩ ጸኒሑ ማለት እዩ። እዚ ብኩሉ ኣግፍሕ ኣቢልና ክንሪኦ እንድሕር ኮይንና ከዓ ናይ ህዝቢ ቃልሲ እንታይ እዩ መበቆሉ? እቲ ስርዓት መንግስቲ ካብቲ ነቶም መራሕትን ኣብ ዓንኬሎም ዘለዉ ደገፍቶምን ጠቕሚ ካብ ምሕላው ናብ ሰፊሕ ህዝቢ ጠቕሚ፣ ናይ ሰፊሕ ህዝቢ ረብሓ ንኸስፍሕ ዝግበር ቃልሲ ማለት እዩ፣ ናይ ዴሞክራሲ ቃልሲ። ስለዚ ካብቲ ረብሓ ናይቶም መራሕትን ኣብ ዓንኬሎም ዘለዉ ደገፍቶምን ሓሊፉ ናይ ህዝቢ ረብሓ ንኽሕሉ ማለት እዩ እቲ ናይ ፖለቲካ ስርዓት። እዚ ከዓ ንቡር እዩ ማለት እዩ። ኣብ ኩሉ ሃገር ይበርትዕ ይሕመቕ ናይ ህዝቢ ቃልሲ ንሱ እዩ። ናይ ዴሞክራሲ ቃልሲ ክንብል ከለና ነቲ ረብሓ ናይቲ ፖለቲካ ናይቲ ስርዓት ኣመሓዳድራ ናይ ሰፊሕ ህዝቢ ዝሕልወሉ፣ ናይ ሰፊሕ ህዝቢ ጠቕሚ ዘርብሓሉ ንምግባር እዩ እቲ ቃልሲ። ከምኡ ስለ ዝኾነ ኣብ ኩሉ ሃገር ይበርትዕ ወይ ይሕመቕ፣ ይትሓት፣ ይልዓል፣ ኩሉ ግዜ ቃልሲ ኣሎ ማለት እዩ። ስለዚ ንሕና ቃልሲ ከዓ በቲ ጭቆና ዘሎ መጠን እቲ ቃልሲ ክብርትዕ ኣለዎ ማለት እዩ። ምክንያቱ መጠን ጭቆና ዝበዝሐ መጠን ነቲ ጭቆና ምፅራርን ነቲ ጭቆና ምቅዋምን ዝግበር ሓይሊ ከተበርትዕ ኣለካ ማለት እዩ። ስለዚ ኣባና ስጋብ ሕጂ ዘይበርትዓሉ በቲ ሓደ ከምቲ ዝበልኩኻ ነቲ ናይ ኢትዮጵያ ምስ ኢትዮጵያ ዝነበረ ግርጫ ውግእን እቲ ህዝቢ ተቐቢልዎ ኣሚንዎ ክኸውን ይኽእል ብመጠኑ፣ እቲ ሓደ ካብቲ ህዝቢ ገለ ወገን ኣሚንዎ። ስለዚ ንሱ ከይጨረስና ናይ ውሽጢ ቃልስና እንተጸንሐ ይሓይሽ ዝብል ዓይነት ርእይቶ ነይርዎ ክኸውን ይኽእል። ካልኣይ ነገር ከዓ ንህዝብና ዘዳኸሞ እቲ ናይ መንእሰያት ኣብ ክንዲ ናይ ዓዲ ኩነታት ፖለቲካ ንምልዋጥ ነቲ ሃገር ጠጠንጢርዋ ብምኻድ ስለ ዝኾነ እቲ ክቃለስ ዝኽእል መንእሰይ ብብዙሕ ካብ ወፃኢ፣ ካብ ዓዱ ናብ ወፃኢ ዝጓዓዘሉ ኩነታት ኣዳኺምዎ ክኸውን ይኽእል ነቲ ቃልሲ። ስለዚ ስጋብ ሕጂ ብዙሕ ድኹም እዩ ጸኒሑ ማለት እዩ እቲ ቃልሲ ናይ ህዝቢ። ሕጂ ግን ከምቲ ዝበልኩኻ እቲ ናይ ከባቢና ሃገራት እውን ይልወጥ ስለ ዘሎ ምስኡ ተሓባቢሩ ጽልዋታት ተወሲኽዎ ኣብ ልዕሊ እቲ ጭቆና እቲ ቃልሲ ቁሩብ ዝመሓየሽ ዘሎ መስል። እወ፣ ህዝቢ ኤርትራ ንስርዓት ሃይለ ስላሴ ዘምጻሉ መግዛእትነት ድሒሩ ብደርግ ዝቐጸለ ብቓልሲ ዝተረረ ህዝቢ ንናጽነቱ ኸዓ ብዝለዓለ ደረጃ ዝኸፈለ ህዝቢ ክነሱ፣ ኣብዚ እዋን እዚ ብኸምቲ ዝጠቐስካዮ ምኽንያታትን ካሊእን ኣብ እዋኑ ጉዳዩ ክልውጥ ኣይከኣለን። እቲ ከባብያዊ ጉዳይ እውን፣ ሓቅኻ እቲ ኣብ ከባቢ ሃገርና ዝካየድ ዘሎ ዞባዊ ኩነታት ባዕልኻ ትከታተል እዩ። ምስ ኩንነት ሃገርና ብምዝማድ ብኸመይ ትርእዮ? እንታይ እዩ ኣወንታዊ ይኹን ኣሉታዊ ጽልዋታቱ? ኣወንታዊ ጽልዋታት ኣለዎ። ጽልዋታት ማለት ክብል ከለኹ እንታይ እዩ? ኣብቲ ምስ ኢትዮጵያ ዝግበር ስምምዓት ብዛዕባኡ ኣይኮንኩን ዝዛረብ ዘለኹ። እንታይ ደኣ፣ ህዝቢ ኢትዮጵያ እኳ ተቓሊሱ፣ ሰላማዊ ሰልፊ ብምግባር፣ ናይ መንግስቲ ለውጢ ምፅኡ ኣሎ። እቲ ናይ መንግስቲ ለውጢ ቀዳዊ ነቲ ህዝቢ ክኸውን ኣይክኸውን ገና ዝረአ ነገር እዩ። ኣብ ሱዳን እውን ብመጠኑ እቲ ቃልሲ ጎሊሁ ይረአ ኣሎ። ንሱ እውን ፍጻሜኡ ኣይፍለጥን። ስለዚ ሲ እቲ ናይ ምንቅስቃስ ንፋስ ንሃገርና እውን ከይጸልዎ ኣይተርፍን እዩ። ስለዚ ብኡ እየ ጽልዋታት፣ ጠቃሚ ጽልዋታት ኣለዎ። እቲ ህዝቢ ንኽለዓዓል፣ ንኽቃለስ፣ ጠቃሚ ንፋስ ይነፍስ ኣሎ ክብል ከለኹ፣ ንኡ ማለት እየ። ነቲ ዝግበር ዘሎ ስምምዓት ጠቃሚ ንህዝቢ፣ ንሱ ካልእ ሕቶ እዩ። ድሓር ከኣ ነቲ ሓደ ካብቲ ነቲ ህዝብና ጎዲእዎ ክኸውን ዝኽእል ወይ ነቲ ቃልሲ ኣዳኺምዎ ክኸውን ዝኽእል እንታይ እዩ? ህዝብና ኣብ ባዕዳዊ መንግስቲ ንብዙሕ ግዜ ዝነበረ ህዝቢ እዩ። ስለዚ፣ ብገድሊ ነጻነት ክርከብ ከሎ፣ ዋ፣ ሕጂ ደኣ ብደቅና ዝመሓደር ናህና መንግስቲ እንዲና ረኺብና ኢሉ፣ ብሓንጎፋይ ተቐቢሉ፣ ብዙሕ ማእሰርቲ ከም ኣይገበረሉን፣ ቀይዲ ይገበረሉን ነቲ መንግስቲ። እቲ መንግስቲ ከም ድላይ ክገዝእ ነጻነት ምስ ተረኽበ ቀልጢፍካ እምበኣር ቅዋምናን ሕግናን ነጻፍፍ ዝብል ቃልሲ ኣይጀመረን። እዚኦም ዳ ደቅና እንዲዮም ብደቅና መንግስቲ ረኺብና ሎሚ ዝብል ህዝቢ ተሓጒሱ ብታሕጓስ፣ ነቲ ክግበር ዝግብኦ ናይ ቅዋምን ናይ ሕግታትን ምጽፋፍ፣ ቀልጢፉ ኣየድሃበሉን። ስለዚ ንሱ ኣሎ ሓደ። ካልኣይ ከም ዝበልኩኻ እቲ ውግእ ኣዳኺምዎ ኣሎ። ሎሚ ደኣ ኣብ ግዜ ውግእ ናይ ድሕነት ሃገር ከነተኩር ኣለና ዝብል ሓደ ርእይቶ ነይሩ። ሳልሳይ ከዓ ከምቲ ዝበልኩኻ ናይ መንእሰያት ተዓዲ ገገዲፎማ ምኻድ፣ ነቲ ናይ ቃልሲ ድኻም፣ ናይ ቃልሲ እውን እንድሕር ነዊሑ ከድክመካ ክእል እዩ። ስለዚ እዚ ዝታት ኩሉ ኣዳኺምዎ ስለ ዝጸንሐ እቲ ናህና ቃልሲ ደረጅኡ ዳርጋ ኣብ ትሕት ዝበለ እዩ ጸኒሑ። ሕጂ ግን እቲ ናይ ከባቢ ጽልዋታት እውን ነዚ ቁሩብ ነቲ ተሪፉ ዘሎ ብዓዲ ህዝቢ ከደፋፍሮ ይኽእል እዩ ብማለት እየ እቲ ጠቃሚ እዩ ዝበልኩኻ። ካብ ኢትዮጵያ ንሪኦ መልስታት፣ ዋላ ዶክተር ኣብይ፣ ብምሉእ ተቐቢልና ኣለና ይበል ነቲ ናይ ዶብ ምሕንጻጽ ወይ ከዓ ካሊእ ፖዚቲቭ ክረአ ዝኽእል ነገራት እምበር ብተግባር ከዓ ኣይረአን እዩ። ኣብ ካሊእ ጉዳያቶም ምስ ኣይተ ኢሳያስ ኣፈወርቂ ክሰርሑ ኢና ንርኢ ዘለና። እቲ ህዝቢ ከዓ ብግቡእ ዝከታተሎ ዘሎ ኣይመስልን። ስለዚ ብሓደ ሸነኽ፣ ናይ ክልተ ሃገራትን ናይ ክልተ ህዝብታትን ሰላማዊ መገዲ መንጸፍ ዝገብር ይመስል። ብኻሊእ ወገን ከዓ፣ እቲ ልኡላውነት ናይቲ ሃገርን ናይቲ ህዝብን ዝተረስዐ እዩ ዝመስል። እዚ ከዓ ብወገነይ ዝጥለም ዘሎ እዩ ዝመስል እየ ዝብል። እንታይ እዩ ርእይቶኻ ኣብዚ? ክጥለም ይኽእል እዩ። ምኽንያቱ፣ ብናይ ፖለቲካ ዓይኒ ክንሪኦ ከለና ፖለቲካ ኩሉ ግዜ ቃልሲ ዝሓዘለ እዩ። እቲ ቃልስኻ ከምቲ ዝበልኩኻ ቅድም እቲ ዝገዝእ ዘሎ ወገን፣ ንርእሱን ኣብ ስልጣን ዘጽንሖ፣ ንርእሱ ዝጥቀመሉ፣ እቶም ኣብ ዓንኬሉ ኮይኖም ዝድግፍዎ፣ ዝጥቀምሉ፣ ንኦም ከርብሕ፣ ርኢ ናቱ ሲ ተግባራት ንሱ እዩ። ናይ ህዝቢ ከዓ፣ እቲ ዝመርሕ ዘሎ ወገን ናቱ ጠቕሚ ሓዲጉ ናይ ሰፊሕ ህዝቢ ረብሓ ንኽሕሉ፣ ንኡ ንኸበራትዕ፣ ንኸማዕብል፣ እቲ ናቱ ድልየት ማለት እዩ። ስለዚ እዚ ክልተ ድልየታት ኩሉ ግዜ እንዳተጋራጨወ እዩ ዝኸይድ። ሕጂ ኸዓ ብናይ ዓብዪ እውን እንተ ርኢናዮ፣ ናይ ርእሱ ናይ ሃገሩ ጠቕሚ፣ በቲ ሓደ ዝድርኾ ኣሎ። ንርእሱን ንሃገሩን፣ ኣብ ስልጣን ክጸንሓሉን ርእሱ፣ ንሃገሩ እውን ካብቲ ናይ ውግእ ነገር ነጻ ኮይና ናብ ምዕበላ ትኸደሉ ጠቕሚ ንኡ ከርብሕ እንድሕር ደልዩ እሞ እቲ ናይ ኤርትራ ስምምዕ፣ ዘርብሖ ኮይኑ ስጋብ ዝተራእዮ፣ ነቲ ስምምዕ፣ ከኽብሮ፣ ዝድርኽ ሓይሊ ኣለዎ ማለት እዩ። እንተ ደኣ፣ ነቲ ናቱ ናይ ህዝቡን ናቱን ረብሓ፣ ዘይሕሉ እንድሕሪ ኮይኑ ወይ ድማ ብኤርትራ ዝመጽእ፣ ሓይሊ እንድሕሪ ዘይድርኾ ኮይኑ፣ ክቕይር ይኽእል እዩ ኣብ ዝኾነ ግዜ። ስለዚ ሲ ኤርትራ እንታይ ዓይነት ተጽዕኖ ትገብረሉ ኣላ ነቲ ስምምዕ ኣብ ግብሪ ንኸውዕሎ? ንስቲ ሓደ ሕቶ እዩ። ካልኣይ ሕቶ ድማ እቲ ነቲ ስምምዕ ኣብ ግብሪ ንምውዓል፣ እንታይ ዓይነት ጠቕሚ፣ ንርእሱ ኣብ ስልጣን ንኽጸንሕ ይድግፎ ድዩ? ብናይ ህዝቡ ዝግደስ እንድሕሪ ኮይኑ ከዓ ንህዝቢ ንኢትዮጵያ፣ ረብሓ ዝሕሉ ድዩ? ብኡ ኢና ክንሪኦ ዘለና። ስለዚ፣ ኤርትራ ብወገና ነቲ ተሰማሚዕዎ ዘሎ ነቲ ናይ ደብ ኩነታት ኣብ ግብሪ ንኸውዕሎ ክትድርኸሉ ትኽእል ሓይሊ ኣለዋ ድዩ? ትድርኾ ደላ? ንሱ ሓደ እዩ ቀንዲ። ካልኣይ ነገር ከዓ ናይ ውሽጢ ኩነታት ኣብ ኢትዮጵያ ኸ፣ ኣብ ግብሪ ንኸውዕሎ ነቲ ተሰማሚዕሉ ዘሎ ናይ ዶብ፣ ዘገድዶ ወይ ዝድርኾ ሓይሊ ኣሎ ድዩ? እዚታት ኣመዛዚና ክንሪኦ ከለና፣ ስጋብ ሕጂ፣ እታ ስምምዕ ክገብራ እየ ኢሉ ኣሎ። ኣብ ግብሪ ዝወዓለት ነገር የላን። ብኤርትራ ከዓ ብዙሕ ዝድርኾ ነገር ዘሎ ይመስልን። በዝን በዝን ክትሪኦ ከለኻ ምናልባት ክጠልም እውን ይኽእል እዩ። ጽቡቕ። ብሰንኪ እዚ ስርዓት እዚ ኣብ ጸጋሚ ኩነታት ኣሎ ህዝብና። እቲ ቀርኒ ኣፍሪቃ፣ ብሰንኪ እታ ሃገር፣ ኣቀማምጣ ሃገርና ኤርትራ ስትራቴጂካዊ ቦታ መሓዛ፣ ናይ ዓለም ሓይልታት ኣትራክት ትገብር ኣላ። ስለዚ፣ ኣብ ጅቡቲ፣ ዝተፈላለያ ሃገራት ዳርጋ ሓይልታተን ኣብኡ ኣቐሚጠን ኣለዋ። ቻይና እውን I think ንመጀመርታ ግዚኡ፣ ኣብቲ ቦታ ኣትዩ ኣሎ። ካልኦት እውን ከምቲ በዓልካ ትከታተሎ ኣብ ሱዳን ይኹን ኣብ ጅቡቲ ይኹን ኣብ ሶማል ዝኣተዋ ኣለዋ እዩ ዝበሃል። And ብፍላይ ከዓ ዩናይትድ ኣረብ ኤሚሬትስ ኣብ ከባቢ ባፅዕ፣ ናይ መሳርያ መደበሮም ገይሮም ካብኡ እዮም ናብ የመን ዘጥቅዑ ዘለዉ። በቲ ዜና ዓለም እንሰምዖ ዘለና ብሳተላይት እውን ዝረአ ማለት እዩ። ሕሉፍ ሓሊፉ እውን ቤት ማእሰርቲ፣ ኣሰቃይ ቤት ማእሰርቲ ኣብ ዓሰብ ሰሪሖም ከም ዘለውን እቶም ካብ የመን ዘምጽዎም ኣብኡ ከም ዝሳቀዩ ንሰምዕ። እዚ ኩሉ፣ እንታይ ይረኣየኒ፣ እታ ሃገርሲ ሰብዚ ኣብ መሳርሕነት ናይ ወጻኢ ሃገራት የእትዋ ከም ዘሎ እዩ ዝረኣየኒ። እቲ ሕጂ እንታይ ሚዛን ክንህብ ንኽእል? ናይዚ ኩሉ ሓይልታት ጽልዋ ናበይ ገጹ ኸ ኣብዚ ዘላቶ ደረጃ ሃገርና፣ ናበይ ገጹ ዝደፍኣ ኮይኑ ይስምዓካ? እዚ ምስቲ ናይ ኢትዮጵያ ተገይሩ ዘሎ ስምምዕ፣ እቲ ዶብ ኣብ ግብሪ ዶ ይውዕል ይኸውን፣ ይሕንጸጽ ዶ ይኸውን? እቲ ስምምዕ ምስ ኢትዮጵያ ናብ ኤርትራን ዘሎ ኸ ስጋብ ክንደይ ከያዲ እዩ? ዝብል ሕቶታት ይትንክፎ እዩ። ነዚ ናይ ካልኦት ሃገራት ኣብ ከባቢና ጣልቃ ዝኣትዋሉ መገድታት ንምምስራት። ከመይ ማለት እዩ? ኢትዮጵያን ኤርትራን ኣብቲ ዝነበርኦ ናይ ኣይ ሰላም ኣይ ኩናት ሓደ ሓደ ግዜ እውን ኩናት ክገብራ ከለዋ፣ ናይ ወፃኢ ደጋፋት፣ ብገንዘብ ይኹን፣ ብናይ መሳርያ ይኹን፣ ደገፍ ክረኽባ ክፅዕራ፣ ንቡር እዩ ማለት እዩ። እቲ ውድድር ኣብ ክልቲአን ዘሎ ይደፍአን ማለት እዩ። ናይ ካልኦት ፀግዕነት ንኽሓታን ንኽደልያን። እንድሕሪ እተን ኣብ ከባቢ ሃገርና ዘለዋ ዓድታት ምስ ኤርትራ፣ ኤርትራ፣ ኢትዮጵያ፣ ሱዳን ኩለን ዝሰማማዓ እንተዝኾና፣ እቲ ናይ ካልኦት ማዕረ፣ በይዝ ምሃብ ገለመለ፣ እቲ መንጎአን ዘሎ፣ ግርጭትን ውድድራትን ስለ ዝሕል፣ ንናይ ካልኦት፣ በይዝ ንምሃብ ይኹን፣ ኣብ ናይ ካልኦት ዓድታት ዝተመርኮሰ፣ ብዙሕ ዘየርብሐን፣ ዓይነት ስምምዓት ንክገብራ ብዙሕ ዝድርኸን ነገር የለን ማለት እዩ። ስለዚ፣ ብመሰረቱ እዚ ክፍታሕ ዝኽእል ናይቲ ከባቢ፣ ዘለዎ ሃገራት ኣብ ነንሕድሕደን ስምምዕ መስሪተን፣ ናይ ርእሰን ነፃነት ሓልየን፣ ኣብ ናይ ወፃኢ ሓይልታትን መንግስታትን፣ ፀግዕነት፣ ኣወጊደን ክነብራሉ ዝኽእል ሰላም ዝሓዘለ ኩነታት እንተፈጢረን፣ ናይ ካልኦት በይዝን ናይ ካልኦት፣ መሳርያን ብዙሕ ዘድልየን ኣይኮነን። ስለዚ ቀንዲ ነገሩ፣ እተን ከባቢ ቀርኒ ኣፍሪቃ ዘለዋ ዓድታት ሰብ ብሰላማዊ መገዲ እንተዝሓብራ ነይረን፣ እዚ ኩሉ ክውገድ ይኽእል እዩ። እንድሕሪ ብሰላማዊ መገዲ እንተዘይሓቢረን፣ ኣብ መንጎአን እንድሕሪ ጥርጥራትን ውድድራትን ኣልዩ ግን፣ እሞ ከዓ ካልኦት ሃገራት ከምቲ ዝበልካዮ እቲ ቦታ ስትራቴጂካዊ ስለ ዝኾነ፣ ጠቕሚ ስለ ዘለወን፣ ኩሉ ግዜ እዚ ክንህበኩም እንዳበሉ፣ ክመፁ እቶም፣ መንግስታት ናይ ቀርኒ ኣፍሪቃ ድማ፣ እዚ የድልየና እንዳበሉ ክዕድምዎም፣ ዘይተርፍ እዩ ማለት እዩ። ስለዚ እቲ ኣብ ማእከል ናይተን ኣብ ቀርኒ ኣብ ኣፍሪቃ ዘለዋ ዓድታት ብስምምዕ ዶ ይነብራ ወይስ ከምቲ ቀደመን፣ እንዳተጋጨዋ፣ ኣብ ካልኦት ፀግዕታተን እንዳሓየለ ዝኸደሉ ኩነታት፣ ይፈጥራ ባዕላተን ማለት እዩ። ስለዚ ሕጂ ክንሪኦ ከለና ኣብ ጥርጥር ኢና ዘለና። እዚ ናይ ኢትዮጵያን ናይ ኤርትራን ሰላም፣ ምስ ሱዳን ከ እንታይ ዓይነት ሰላም፣ ምስ ሶማል እንታይ ዓይነት ሰላም፣ ቀጻሊ ድዩ ኸ እዚ ሰላም እዚ? ቀጻሊ እንድሕሪ ኮይኑ ነቲ ናይ ባዕዲ መንግስትታት ኣብቲ ሃገር፣ ጣልቃ ገብነት ክዝሕል ይኽእል ማለት እዩ። ብዙሕ ኣየድልየንን። ዋላ እኳ ናይ ንግድን ናይ ገንዘብን፣ ስምምዕ እንተገበራ ናይ ወተሃደራዊ ዝርኢ፣ ስምምዓት ኣየድልየንን ክነጽግኦ ክእል እየን ማለት እዩ። እንድሕሪ ከም ዝበልኩኻ እቲ ሰላም እንድሕሪ፣ ዘካይድ ሰላም እንተዘይኮይኑ ግን፣ ናብቲ ቀደም ዝነበርኦ፣ ንወፃኢ ሃገራት በይዝ ንኽህባ ክዕድማ፣ ንመሳርያታት ክብላ ኣብ ወፃኢ ሃገራት ፀግዕነት ክምስርታን ክበርትዓን፣ ንቡር ይኸውን ማለት እዩ። ስለዚ ሕጂ ክንሪኦ ከለና ኣብ መንጎ መንጎ ኢና ዘለና። ኣብ መንጎ መንጎ ክብል ከለኹ እቲ ናይ ውሽጣዊ ናይ ቀርኒ ኣፍሪቃ ዘለዋ ሃገራት፣ ስምምዕን ሰላምን፣ መጀመርትኡ ዳ ርኢና ኣለና እምበር ቀጻሊ ምዃኑን ነባሪ ምዃኑን፣ ገና፣ ኣብ መሰረት ምምስራት እየን ዘለዋ። እቲ ኣብ መሰረት መስሪተን እየን ክንብል ከማን ኣይንኽእልን ኢና ዘለና ማለት እዩ። ስለዚ፣ ገና ድሕሪ ሕጂ ዝረአ እዩ። ኣንፈታቱ ጽቡቕ ይመስል እቲ ሰላም እንተቐጺሉ፣ ግን እቲ ሰላም ከይቕጽል ድዩ ኣይቕጽልን ዝብል ካልእ ሕቶ እዩ። ኣብ ውሽጣዊ ኩነታት ናይ ኢትዮጵያ እንታይ ይኸውን ኣሎ? ኣብ ውሽጣዊ ኩነታት ናይ ኤርትራ እንታይ ይኸውን ኣሎ? ኣብ ውሽጣዊ ኩነታት ናይ ሱዳን እንታይ ይኸውን ኣሎ? እቲ ናይ ውሽጠን ኩነታት እንድሕሪ ዘይተዓርዩ፣ እቲ ኣብ መንጎአን ዝግበር ሰላም እውን፣ ቀጻልን ነባርን ክኸውን ኣጠራጣሪ እዩ። እወ፣ ብሚዛነይ፣ በቲ ዝኸይድ ዘለውን፣ ኢትዮጵያ እታ ብኣይተ ኢሳያስ ስምምዕ ክገብረላ ንኹሉ ጥሒሱ ዝፍትን ዘሎ ሃገር፣ ኣብ ከቢድ ማዕበል ዘላ እያ እትመስል። እቲ ማዕበላ ጠጠው ዝበለ ኣይመስልን። እቲ ማዕበል ለውጢ፣ ብኣንጻሩ እቲ ስምምዕ ዝበሃል ኣብ ከም ዝኣመሰለ ማዕበል ናይ ውሽጣ እናሃለወ፣ ንሕና ኸዓ፣ ህዝብና፣ ዋላ ከምቲ ዓንተወይ ዝበልናዮ፣ ዝመለስካዮ ኣብ ኣፈንፍኖት ናይ ምንቅስቓስ፣ በቲ ከባቢኡ ኣብ ዝጽለወሉ ደረጃ በጺሑ እንተበልና፣ ካብ ኢዱ እናወፀ ዝኸይድ ዘሎ ኮይኑ ይስምዓና። ኣብ ትሕቲ ዘሎ ስርዓት፣ እቲ ክጥቀስ ዝጸንሐ ስምምዓት ኣብ ቀርኒ ኣፍሪቃ ብኸመይ ክኸይድ ይኽእል እንድሕር እቲ ለውጢ ዘይቀዲሞ? ልኡላውነትና እነጥፍእ ዘለና ኮይኑ ዶ ኣይስማዕን? እቲ ናህና ልኡላውነት መሰረት ናይ ውሽጣዊ ሕግታትና ዝተጻፈፈ ድዩ? ኣብ መንጎ ህዝብን ኣብ መንጎ መንግስትን ጽቡቕ ስምምዕን ጽቡቕ ኣካይዳን ኣሎ ድዩ? ንሱ እዩ ዝውስኖ ማለት እዩ። በቲ ሓደ ወገን ክንሪኣ ከለና ኤርትራ ካብተን ካልኦት ዝሓሸ መሰረት ነይርዋ ማለት እዩ። ኣብ ውሽጥና ናይ ዓሌት ይኹን ናይ ሃይማኖት ይኹን ግጭታታት ብዙሕ ኣይነበረናን። በቲ ሓደ ወገን ዕድለኛ ኤርትራ ክትብል ትኽእል። እቲ ኣብ መንጎ ሃይማኖትን ይኹን ኣብ መንጎ ጎሳን ዓሌትን ግጭት ዘይብላ ዓዲ ማለት እዩ። ምስተን ካልኦት ከነወዳድራ ከለና ምስ ኢትዮጵያን ምስ ኤርትራን። ናይ ኤርትራ ጸገም እንታይ እዩ? እዚ እቲ ናህና ኔሽን ቢልዲንግ ዝበሃል ከባራትዕ ዝኽእል ድሮ ጽቡቕ መሰረት እንዳሃለወና፣ ኣመሓድራ ብልሹው ኮይኑ ማለት እዩ። እቲ ኣመሓድራ እንታይ እዩ? ሕጊ ዘይብሉ ሃገር፣ ቅዋም ዘይብሉ ሃገር ብሕጊ ይኸይድ ኣሎ ክትብሎ ኣይትኽእልን ኢኻ። ምኽንያቱ ቅዋም መሰረት ናይ ሕጊ እዩ። ቅዋም እንድሕር ዘይብልካ እቲ ሕጊ ምንታይ ዝተመርኮሰ እዩ ክትብል ኢኻ። ስለዚ ብዘይካ ቅዋም፣ ብዘይካ ንህዝቢ ዝውክል መንግስቲ፣ ንህዝቢ ዝውክል ፓርላመንት ንኣብነት የብልናን። እቲ ዝግበር ብናይ ህዝቢ ድሌትን ብናይ ህዝቢ፣ ናብ ህዝቢ ረብሓ ዝሕሉን እዩ ኢልካ ክትዛረብ ኣይትኽእልን ኢኻ። እቲ ህዝቢ ሲ ብናይ ጋዜጣ ኩን ብናይ መራኸቢ ሚድያ ዘይብሉ ኣፉ ተዓጽዩ፣ ቅዋም ዘይብሉ ስለ ዘሎ ኣብ መንጎ መንግስትን ኣብ መንጎ ኤርትራን ቅዱው ዝኾነ ስርዓት ኣሎ ክትብል ኣይትኽእልን ኢኻ። እዚ ቅዱው ዝኾነ ስርዓት ስለ ዘይብልና፣ እቲ ዝግበር ስምምዓት ከ ናይ ህዝቢ ረብሓ ዝሓዘ ድዩ? እቲ ህዝቢ ከ ይቕበሎ ድዩ? እቲ ዝግበር ሰላም ከ ኣብ ግብሪ ክውዕል ይኽእል ድዩ? ዝብል ኩሉ እዚ ሕቶታት እዚ ግቡእ ሕቶታት እዩ። ብናይ ኢትዮጵያ ክንሪኦ ከለና፣ ኢትዮጵያ ከምቲ ዝበልካያ፣ ብናይ ዓሌት ይኹን ብናይ ጎሳ ዝበሃል ብዙሕ ግርጭታት ዘለዎ ዓዲ እያ። እቲ ግርጭታት በዚሑስ ማዕረ ነቲ ፈደራል ሲስተም ወይ ከዓ ፈደራል ስርዓት፣ ፈደራዊ ስርዓት ኣብ ጥርጥር ኣእትይዎ ኣሎ። ስለዚ ኢትዮጵያ ንርእሳ እቲ ናይ ፈደራላዊ ስርዓት ከየጻፈፈት፣ እተን ዝተፈላለያ ዓሌታት ይኹና ወይ ድማ ሪጅናል ስቴት ዝበሃላ ሓቢረን ክነብራ፣ ሓቢረን ክሰርሓ ኣብቲ ፈደራዊ ስርዓት ረጊአን ድየን፣ ረዲአን ዝቕበላሉ ኩነታት ኣሎ ድዩ? እዚ እንተዘየሎ፣ ኢትዮጵያ እውን ነቲ ሰላም ከተኽብሮ እያ፣ ኣብ ግብሪ ከተውዕሎ ትኽእል እያ ኢልካ ክትተኣማመን ኣይትኽእልን። ስለዚ ብክልቲአን ወገን እቲ ዘጠራጥር ኩነታት ቁሩብ ዝተፈላለየ እኳ እንተኾነ፣ ኣብ ክልቲአን ሃገራት ብዙሕ ዘጠራጥር ኩነታት ኣሎ። ስለዚ እቲ ስምምዕ ክቕጽል ድዩ፣ ነባሪ ክኸውን ድዩ ኢልካ ክትተኣማመን ኣይትኽእልን ኢኻ። ክኸውን ይኽእል እዩ፣ ምናልባት ኣብ ኢትዮጵያ፣ ኣብ ኤርትራ፣ ለውጢ ክመጽእ ይኽእል። ኣብ ኢትዮጵያ እውን ነቲ ዘሎ ግርጭታት ኩሉ ኣሸኒፎም፣ ሰላም ክምስርቱ ይኽእሉ እዮም፣ ክንብል ንኽእል ኢና። ይከኣል ይኸውን። ግን፣ ኣብ ዘሎ ግዜ፣ ኣብዚ ዘለናዮ ንሪኦ ዘለና ኩነታት ስጋብ ሕጂ ኣይከኣሉን። ኣብ ኤርትራ ኸኣ ስጋብ ሕጂ ኣብ መንጎ ህዝብን ኣብ መንጎ መንግስትን፣ ዘሎ ኩነታት ንፈልጦ ኢና። እዚ ስለ ዝኾነ፣ እቲ ሰላም ክቕጽል ድዩ? ቀጻልነት ዘለዎ ስምምዕ ድዩ? እቲ ስምምዕ ከ ናይ ህዝቢ ረብሓ ዝሕሉ ድዩ? እዚታት ኩሉ፣ ገና ክመራመር ዘለዎ፣ ብዙሕ ዘጠራጥር ኩነታት እዩ ማለት እዩ። ግርም፣ ዶክተር፣ ክቡራት ተኸታተልቲ፣ ንሕቶን ርእይቶን፣ ግዜ ክህብ እየ። ዶክተር እውን ቁሩብ ክትዕገሰና ኢኻ። ሓንቲ ክሓተካ ዝደሊ እንታይ እዩ? ኩሉ ግዜ እቲ ዝድለ ዘሎ ለውጢ፣ እቲ ህዝቢ እዩ። እቲ ህዝቢ ኸኣ ንዑ ዘገድሶ፣ ለውጢ ክሰርሕ፣ እንተኾይኑ ባዕሉ እዩ ክሰርሖ ዘለዎ እምበር፣ ካሊእ ክሰርሓሉ ዝኽእል የለን። ሶ ኣብ ሃገርና ለውጢ ካብ ዝድለ ኣዝዩ ግዜኡ ዝሓለፈ እዩ፣ ክበሃል ይከኣል። እሞ ነቲ ተደላይ ለውጢ ንምዕዋቱ ህዝብና ኣብዚ እዋን እዚ ብኸመይ ክጥርነፍ ኣሎ ትብል? እወ፣ ናይ ምጥርናፍነት፣ ዝግበር ቃልሲ፣ ቀሊል ኣይኮነን። እቶም ከጠርንፉ ዝቃለሱ፣ ዓቕሞም ከመይ እዩ? እቲ ኩነታት ናይ ዓድኸ ንህዝቢ ክትጥርፍ ንኸተቃልስ፣ ክንደይ፣ ሽግራት ይፈጥረልካ? እዚታት ኩሉ እንድዩ። ስለዚ ኣብዚ ደገ ዘሎ፣ ኣብ ወጻኢ ዘሎ፣ ነቲ ቃልሲ ሕጂ ዳርጋ ብዝለዓለ፣ ዝድግፍ፣ ምንቅስቃሳት እውን ዝገብር በብወገኑ፣ ይመስል። እዚ ናይ ወጻኢ ዘሎ ህዝቢ ናብቲ ቃልሲ እንዳተደረኸ በብቑሩብ፣ ኣብ ሒሽ ዝበለ ኩነታት በጺሑ ኣሎ ክበሃል ይከኣል። ኣብ ውሽጢ ኤርትራ፣ እንታይ ዓይነት፣ ቃልሲ ይካየድ ኣሎ? እቲ ደገ ዘሎ ብኸመይ ዓይነት፣ ክድግፍ ኣሎ? ብብዙሕ ምኽንያት ክድግፍ ይኽእል፣ ግን፣ ኣስፍሕ ኣቢለ፣ ኣብ ዓዲ ከምዚ ጌርካ፣ ከምዚ ጌርካ፣ ከምዚ ጌርካ እዩ እቲ ናይ ህዝቢ ቃልሲ ክትጥርንፈሉ ትኽእል ክብለካ ኣይክእልን እየ። ምኽንያቱ፣ ኣብቲ ዓዲ ዘሎ እዩ ዝፈልጦ፣ ግን፣ ኣብ ወጻኢ ኮይኑ፣ እንድሕሪ፣ መራኸቢታት ኣልዩ፣ ከተደፋፍሮ ነቲ ህዝቢ ብዝሓተቶ፣ መገድታት እውን ክትተሓባበሮ፣ እዚ ከምዚ ዝረኣናዮ ናይ በዓል ሬድዮ ኣሰና ብጣዕሚ፣ ጽቡቕ እዩ። ህዝቢ እውን ብዙሕ ይከታተሎ ኣሎ እዩ ዝበሃል። ብኸምኡታት፣ ወዲ ከምኡታት ኢኻ ክትቃለስ ትኽእል። ቀሊል ሕቶ ኣይኮነን እዚ ሕቶ ትሓተኒ ዘለኻ። ምኽንያቱ እቲ ናይ ዓዲ ዘሎ ኩነታት፣ ብቐረብኡ ጽቡቕ ጌርካ ክርድኣካ ኣለዎ። እዚ እዩ ዘድልዮ ነቲ ውሽጢ ዘሎ ሃገር። ብኸምዚ ኢኻ ክትረኽቦ ትኽእል፣ ኢለ ክሕብረካ ሲ ከቢድ እዩ። ግን፣ ኣብዚ ዳያስፖራ ዘሎ ሓቢሩ፣ ንርእሱ ኣብ ውሽጡ ሓቢሩ፣ ብዝተኻእሎ መጠን ከኣ ነቲ፣ ኣብ ዓዲ ክግበር ዝከኣል ቃልሲ እንድሕሪ ዝድግፍ ኮይኑ፣ ሓደ መገዲ እዩ። እዚ ናይ መራኸብታት ከም ናይ በዓል ኣሰና እውን ብጣዕሚ፣ ጠቓሚ እዩ። ስለዚ እቶም ኣብ ዓዲ ዘለዉ ከ ምስቲ ናይ ወጻኢ ዘሎ ህዝቢ ክራኸቡሉ ዝኽእሉ መስመራትን፣ ክተሓባበሩሉ ዝኽእሉ መገድታትን እዚታት ቁሩብ ክብድ ኢሉ እዩ ዘሎ። ብኸመይ ይገበር ግን እቲ ቴክኒካል ዝኾነ መልሲ ክህበካ ኣይክእልን እየ። እወ፣ ብቐጥታ፣ ከም ዝበልካዮ ቴክኒካዊ፣ መልሲ እውን ኣይክጽበን እየ። ግን እንታይ እዩ ኣብ ሓፈሻዊ ኣገባብ ቃልሲ ናይቲ ህዝቢ፣ ካብዚ ዝሓለፈ፣ ነቲ ናይ ምግዳል ግዜ እኳ ንድሕሪት ገዲፍና ዳርጋ 30 ዓመት በጺሕና ኣለና ሕጂ ማለት እዩ። ካብዚ ብኸመይ ተማሂሩ፣ ንኹነታቱ ኣለልዩ፣ ክጥርነፈሉ ዘኽእል ደረጃ ክበጽሕ ንባዕሉ፣ ከለልዮ ንባዕሉ ብዙሕ ካብዚ መንእሰይ ካብ ትምህርቲ ተዓጽዩ፣ ኣብቲ እቶም ጀጋኑ ኣቦታቱ፣ ኣዴታቱ፣ ዓበይቲ ኣሕዋት ኣሓቱ ዝሓለፎ ናይ ውግእ ድፍዓት ናብኡ ተቖሪኑ፣ ዓቕሉ ዝጸበቦ ብምዃኑ፣ እቲ ሩት ኮዝ፣ እቲ መሰረታዊ ሽግር ናይ ስደቱ እውን፣ እቲ ስልጣን ምዃኑ ከለሊ ከይከኣለ ብቁጠባዊ ዓይኒ ጥራሕ እናረኣዮ፣ ሕጂ ሞቢላይዝ ንምግባሩ፣ ንምልዕዓሉ፣ ክግበሩ ካብ ዝግብኦም፣ ምኽንያቱ እቲ ብደገ ዘሎን እቲ ውሽጢ ዘሎን ፈላሊና እንሪኦ ዝኽእል ኣይመስለንን። ተኣሳሲሩ፣ ተወራሪሱ ክሰርሕ ዝግብኦ እዩ ዝብል፣ ምኽንያቱ ብዙሕ ህዝቢ ኤርትራ ደገ እዩ ወፂኡ ዘሎ ሕጂ። ናብ ረብሓ ሃገሩ ክልወጥ፣ ክንጥቀመሉ እንኽእል፣ እቲ ህዝቢ ክጥቀመሉ ዝኽእል ዝጎደሎ ነገር እንታይ እዩ ትብል? ከባድ እያ እዛ ሕቶ፣ ግን እንታይ ክብል እኽእል መስለ? እወ። እቲ ዘሎ ኣብ ሃገርና ዘሎ ሽግር፣ እወ። ቀንዲ በቲ ሽግር ዝሳቐ እቲ ኣብ ሃገር ዘሎ ህዝቢ እዩ። ልክዕ። ኣብ ወጻኢ ዘለና ካብቲ ስርዓት ሃዲምና ኢና። ስለዚ ናይቲ ስርዓት ምሉእ ብምሉኡ ዘውርዶ ሽግራት ተኻፈልቲ ኣይኮናን። ኣብ ህዝብና ዘሎ ሽግር ከተምህሮ ዘድሊ ኣይኮነን። ነቲ ህዝቢ ይፈልጦ እዩ እቲ ሽግር። እቲ ሽግር ስለ ዝፈልጦ፣ ኣጸቢቑ ስለ ዝርድኦ ኸኣ፣ ካብቲ ሽግር መህደሚ፣ ኣብ ክንዲ ኣትሪሩ ምቅላስ፣ እቲ ምህዳም ምውጻእን ንርእሱ ሓደ ከምዚ መስኮት ኮይኑ፣ ዝኾነ መንእሰይ ዝበጽሐ ነቲ ሽግራት ርእዩ ካብዚ መውጽኢ እንታይ እዩ መውጽኢ ንኣይ ንርእሰይ ብኸመይ ይላገስ ካብዚ ዘሎ ናይ ኣብ ውሽጣዊ ኩነታት ዝብል ኣተኲሩ ጸኒሑ መስለኒ። ምኽንያቱስ እቲ መንእሰይሲ ናብ ዕላምኡ ገዲፍካዮ ነቲ ስርዓት ንምውጻእ እምበር፣ ነቲ ስርዓት ተቃዊምካ ተቃሊስካ ንህዝቢ ዘርብሕ ስርዓት ንምምስራት ካብቲ ዕላማ ተቁሩብ ተነጺሉ ዝጸንሐ ዘሎን ይመስል። ግን ኩሉ ሰብ ከኣ ወጺኡ ኣይኮነን። ኩሉ ዋላ ወተሃደር ይኹን ዋላ ህዝቢ ብዙሕ ይውጻእ እምበር ብመሰረቱ ኣብ ሃገሩ እዩ ዘሎ። ስለዚ እቲ ብሃገሩ ዘሎ ይኣኽለኒ እዚ ግፍዒ፣ ሕጅስ ናብ ሓድሽ ስርዓት ገጽና ንመሓላለፍ ኢሉ ስጋብ ሕጂ እንታይ ኣደቀሶ፣ ሕጂ ኸ እንታይ የለዓዕሎ ክንብል ከለና፣ ወል፣ እቲ ዝኸውን ዘሎ ኩነታት ኣብ ከባቢኡን እቲ ዘለዎ ርክባት ምስ እቲ ወጻኢ ዘሎን እዚታት፣ እቲ ሽግር ወይ ድማ ሓይሊ ናይቲ ጸቕጥን ኣበራቲዕዎ ክንቀሳቐስ ኣለዎ። ኣብ ውሽጢ ቃልሲ እንተዘየሎ ብዙሕ ነቲ ስርዓት ዘሸግሮ ብዙሕ ነገር ኣሎ ክትብል ኣይትኽእልን። ምኽንያቱስ ቀንዲ እቲ ለውጢ ዝመጽእ ኣብ ውሽጢ ዘሎ ህዝቢ እዩ። ስለዚ እቲ ውሽጢ ዘሎ ህዝቢ ስጋብ ሕጂ ኣብዚ ኩነታት እዚ ስለምንታይ ጸኒሑ፣ ስለምንታይ ኣደንጉይዎ፣ ነቲ ተቃውሞኡ ዘየበርትዐ፣ እዚኣ ዓባይ ሕቶ እያ። ከምቲ ዓንተቦ ዝበልኩኻ ብዙሕ መገድታት ይህልዎ ኸውን። እቲ ምስ ኢትዮጵያ ዝነበረ ግርጭታትን ውግኣትን ሓደ ካብቲ መዓሸዊ ኮይኑ ክኸውን ይኽእል። እቲ ንደቁ ናብ ወፂኦም ካብዚ ሃገር ሲ ንርእሰይ እውን ንኣይ እውን ይጠቕሙኒ ንርእሶም ተጠቒሞም ዝብል ዓይነት ኣረኣእያ ኣጥቂዕዎ ክኸውን ይኽእል። ብዙሕ ነገር ኣሎ እቲ ምኽንያት ስጋብ ሕጂ ዘየለዓዓሎ እቲ ህዝቢ። ግን ብመሰረቱ ነቲ ሃገር ገዲፍካዮ ምውፃእ ነቲ ናይ ሃገር ሽግር ትፈትሕ ኣለኻ ማለት ኣይኮነን። ስለዚ ኣቢሉ ኣቢሉ እቲ ህዝቢ ናብ ቃልሱ ከም ዘተኩር ርግፅ እዩ። ልክዕ እዩ። ቁሩብ ግዜ ክወስድ እየ ምእንቲ ናይ ሕቶን ርእይቶን ግዜ ክህብ። ኣራይ። ኦኬ። ሃሎ ዶክተር። ኣቤት፣ ኣቤት። ኦኬ። ከምቲ ምህሮኻን ስራሕካን ብዛዕባ ቁጠባ፣ ፖለቲካዊ ቁጠባ፣ ኣብ ኤርትራ ሓደ ክሓተካ ዝደሊ ሕቶ ኣሎ። ንሱ ኸዓ ኤርትራ ኣብዚ ሕጂ ዘላቶ፣ ኣብዚ ትሕቲ ሕጂ ዘላቶ ፖለቲካዊ ስልጣን፣ ቴክኖሎጂያዊ ዓቕሚ፣ ምፍላስ፣ ምስዳድ እቲ ክሰርሕ ዝኽእል መንእሰይ፣ በዚ ሕጂ ተዳኺምዎ ዘሎ ናይ ትምህርቲ ዓቕሚ፣ ኣብቲ ከባቢ ብደረጃ ቁጠባን ንግድን ወዳድር ትኽእል ኢልካ ትኣምን? ኣብ ብዙሕ ሽግር እያ ዘላ እታ ዓዲ። እዚ እንታይ እዩ? መጀመርታ ሃገር ነፃ ንምውፃእ ኣብ ክንዲ ትምህርቲ ምቕፃል ኣብ ቃልሲ ዝተወደበ ናይ ኤርትራ መንእሰይ ውሑድ ኣይኮነን። እቲ ክፍሊ ናይ ህዝቢ ኣብቲ ብግዜ ቃልሲ መንእሰይ ዝነበረ ብዙሕ ናይ ትምህርቲ ዕድሉ ቋሪፁ ንሃገሩ ነፃ ከውፅእ ዝተወፈየ ክፋል ናይ ህዝቢ እዩ። ስለዚ እታ ሃገር እውን ብዛዕባ ናይ ምሁራትን ንምፍራይ ብዙሕ ጉድኣት በፂሕዋ እዩ። ካብኡ ንድሓር እዚ ናይ ዶብ ግጭት እንተኾነ እዚ ብሔራዊ ኣገልግሎት ክንሪኦ ከለና ከዓ ብፅቡቅ ገይሩ ኣይተመሓደረን። ንኣብነት ሕጂ ንኩሉ መወዳእታ ዘይብሉ ኣብ ብሔራዊ ሰልፊ ንዓመታት፣ 10 ዓመታት ገሊኦም ክንዲ ተኣሲሩ ዝጸንሕ በብቁሩብ ንገሊኡ ከም ሪዘርቭ ዕቑር ሓይሊ እንዳገበርካ ናብ ስርሑን ናብ ትምህርቱን ክምለስ ብሰድለዮ ተጸዊዑ ድማ ናብቲ ኣገልግሎቱ ዝምለሰሉ መገድታት ጌርካ፣ ጽቡቅ ጌርካ ብስርዓት ክካየድ ምተኻእለ ነይሩ፣ ግን ኣይተገብረን። ስለዚ ኩሉ እቲ መንእሰያት ኣብኡ ኣብ ብሔራዊ ኣገልግሎት ይጸኒሑ፣ ናይ ትምህርቲ ዕድላት ብዙሕ ተጓዲሉ እዩ ማለት እዩ። ስለዚ እታ ሃገር ብዙሓት ምሁራት ከተፍሪ ጸንሐትን። ብቴክኒካዊ ይኹን ብኻልእ ዓይነት ትምህርቲ ካብተን ከባቢታታ ዘለዋ ዓድታት ብዙሕ ድሒራ እያ ዘላ። ንኣብነት ሕጂ ናይ ኤርትራ ኩነታት ብዛዕባ ምሁራትን ቴክኒካዊ ክእለታትን ምስ በዓል ኬንያ ወላ ምስ በዓል ኢትዮጵያ ወላ ምስ በዓል ሱዳን ክትወዳደር ኣይትኽእልን እያ። የለን እቲ ዓቕሚ። እቲ ዩኒቨርሲቲ ንርእሱ ብዝተገብረ ናይ ምዕፃው ይኹን ናይ ለውጥታት ብዙሕ ጉድኣት በፂሕዎ። ስለዚ ኤርትራ ብዙሕ ምሁራት ተፍርላ ክትብል ኣይትኽእልን። ኣየኖት ኢንጂነራት፣ ኣየኖት ሓካይማት፣ ኣየኖት ምሁራት ኣለዉ ካብ ኤርትራ ቁጽሮም ብዙሕ ዝበለ ኢልና ክንኮርዓሉ ንኽእል መገድታት የብልናን። እታ ዓዲ በዚ ብዙሕ፣ ብዙሕ፣ ብዙሕ እያ ተጎዲኣ። እዚ ጉድኣት እዚ ድማ ንሓጺር ግዜ ጥራሕ ኣይኮነን፣ ንነዊሕ ግዜ ዝቕጽል ጉድኣት እዩ ማለት እዩ። ስለዚ ናይ ምውድዳር ክእለታ ድኹም ምዃኑ ፍሉጥ እዩ። እቲ ሕጂ ነቲ ሃገር ቁሩብ የንቀሳቕስ ኣሎ ዝበሃል ኢኮኖሚ፣ እቲ ናይ ማዕድናት ገለመለታት እዩ። ማዕድናት ድማ ንህዝቢ ብቐጥታ ክጠቅም ኣይክእልን እዩ። ዝኾነ ይኹን ማዕድን እንድሕሪ ርኢኻ፣ ዝስርሖ ብከበድቲ ማካይን፣ ብቴክኖሎጂ፣ ብካፒታል እምበር፣ ናይ ሰፊሕ ናይ ህዝቢ ኣብ ስራሕ ዘካፍል ኣይኮነን። ስለዚ እቲ ህዝቢ ሲ ካብቲ ዝኣቱ ማዕድናት ብቐጥታዊ መገዲ ክጥቀም ኣይክእልን እዩ። የለን። ክጥቀም ዝኽእል እንተኾይኑ እንታይ እዩ ማለት እዩ? እቲ መንግስቲ ካብቲ ማዕድናት እቶት ኣእትዩ ነቲ እቶት ኣብ ናይ ህዝቢ ረብሓ ዘውዕሎ እንተኾይኑ እዩ። ስጋብ ሕጂ እዚ ኣይረኣናዮን። ብመሰረቱ እዚ ናይ ማዕድን ኢኮኖሚ ንህዝቢ ዘካፍለሉ፣ ካብቲ እቶት ንህዝቢ ዘካፍለሉ መገዲ ብዙሕ የለን ኣብ ኣፍሪቃ። ኣብ ኤርትራ ጥራሕ ዘይኮነ ኣብ ኣፍሪቃ የለን። እዚ ህዝቢ ተጠቃሚ ኣይኮነን ካብቲ ኣብ ማዕድን ዝተመርኮሰ ቁጠባ። ኣብ ኤርትራ ከዓ ዝገደደ፣ ምክንያቱ ኣብ ኤርትራ እሞ ከዓ ኣብ ውግእ ኢና ዘለና እንዳተባህለ፣ እቲ ህዝቢ ኣሽምባይዶ ብቐጥታ ተጠቃሚ ክኸውን ካብ መንግስቲ፣ ዋላ እቲ መንግስቲ ንርእሱ እውን ባጀት ኣለዎ ክበሃል ኣይከኣልን። ስለዚ ከም ዝበልካዮ ናይ ምውድዳር ሓይሊ ኩነታት ኣለዋ ኤርትራ ክብለካ ኣይክእልን እየ። ምክንያቱ ዝረአ ነገር የለን። ብትምህርቲ፣ ብቴክኖሎጂካዊ ምዕባለታት ካብተን ኣብ ከባቢ ዘለዋ ሃገራት ብዙሕ ዝደሓረት እያ ዘላ። ሓቂ እዩ። ሕጂ ንሕና ወላ እቲ ከምቲ ዝበልካዮ እቲ ወሳኒ ኣብ ውሽጢ ሃገር ዘሎ ህዝቢ እዩ። ንሱ ምእንቲ ክጥዕሞ እዩ እቲ ቃልሲ ዝካየድ። ይኹን እምበር እቲ ኣብ ደገ ዘሎ ህዝቢ ቀሊል ህዝቢ ኣይኮነን። በዚ ዘለናዮ እዋን ብሰንኪ እቲ ስርዓት እዚ ብዘይቃል ዓለም ዝተመዛበለ፣ ኦፖርቹኒቲ ዝሰኣነ ሓድሽ ወለዶ እዩ። እቲ ናይ ቀደም ጥራሕ ዘይኮነ። ሓደ ዘጸግመኒ ነገር እንታይ ኣሎ? ከመይ ጌርካ ነዚ ክትብሎ ዝጸናሕካ ሕጂ መንእሰይ ኣብ ዝኸዶ ተማሂሩ፣ ኣይተ ኢሳያስ ሲ ኪዱ እሞ 2% ክፈሉ፣ ዓድኹም ክትምለሱ፣ ናይ ፓስፖርት ዝትገብሩ፣ እዚ ትኾኑ እዩ መልእኽቱ። እምበር መንእሰይ እዛ ሃገር እዚኣ ይፈልስ ኣሎ፣ ይበርስ ኣሎ ኢሉ ዝተዛረበሉ ግዜ የለን። ኣብ ማእከላይ ባሕሪ እናጠሓሉ እኳ ተገቲሩ ከም መራሒ ጸለምቲ ጥሒሎም ኢሎሞም ኢሉ ክዛረብ ኣሕፋሪ እዩ። ኩለን ሃገራት ኣብቲ ከባቢ ብደቀን ብህዝበን እናሓዘና፣ ሃገራት ኤውሮጳ ከዓ ከምቲ ዝተዓዘብካዮ ዓብዪ ስጉምትታት ክወስዳ እናፈተና ማለት እዩ። ሕጂ ከመይ ጌርካ ክሕብሐብ ይከኣል? እቲ ወጻኢ ዘሎ ነቲ ዝመጽእ ዘሎ ከመይ ገይሩ ኣብ ህይወቱ ምምሕያሽ፣ ብፍላይ ከዓ ናብ ትምህርቲ ክድፋእ ብዝኽእለሉ መገዲ፣ ነብሱ ከዕቢ እሞ ነቲ ሃገሩን ህዝቡን ክሕግዝ ብዝኽእለሉ መገዲ ክሕገዝ ይከኣል ኢልካ ትኣምን ኣሎ ዶ? እዚ ክግበረሉ ዝኽእል መገድታት? ክግበረሉ ዝኽእል መገድታት ኣይምተሳእነን፣ ግን ስጋብ ሕጂ ኸ ይግበር ኣሎ ክብል ኣይክእልን እየ። እዚ እንታይ እዩ መስለካ? ኣብ ውሽጢ እቲ ሽግርን ናይ ቁጠባዊ ድኽነትን ብዙሕ ስለ ዝኾነ፣ እቲ ካብ ዓዲ ነቲ ስርዓት ራሕሪሑ ዝሃድም ሰብ ከዓ ሓደ ካብቲ ክስታይ እንታይ እዩ? ንርእሰይ ካብዚ ስርዓት ወፅየ ምናልባት ቤተሰበይ እውን ክሕግዘሉ ዝኽእል መገዲ ኢሉ ተዓጢቑ ዝመፅእ ብዙሕ እዩ። ኣብ ስደት ምስ ኣተወ ብዙሕ ሽግራት እዩ ዘሎ። እተን ዘዕቁባ ዓድታት ቀልጢፈን ናይ ዕቑባ ክስታይ ሂባኻን እየን። ንኡ ናይ ዕቑባ ወረቃቅቲ ይኹን ተቐቢለን ኣብ ስራሕ ዓለም ይኹን ኣብ ትምህርቲ ዓለም ክትካፈል ብቐሊል ኣጃስትመንት የለን። ስለዚ እቲ ተሰዲዱ ዝኣቱ መጀመርታ ናይ ኢኮኖሚ ዓቕሚ ይብሉን። ኣብ ወፃኢ ብነፃ ትምህርትን ብነፃ ክስታይን የለን ከም ንትፈልጦ። ኣብ ገሊኡ ዓድታት ቁሩብ ሓገዛት ይህልዎ ኸውን እምበር፣ ስለዚ ናይ ገንዘብ ዓቕሚ የብልካን፣ ወፂኻ ካብ ዓድኻ ሲ ናብ ትምህርቲ ንክትካፈል። ስለዚ እቲ መብዝሕትኡ ዝገብሮ እንታይ እዩ? ብዝተኻእሎ እንድሕሪ ዕቑባ ረኺቡ ኣብ ስራሕ ዓለም እዩ ዝካፈል። ኣብ ስራሕ ዓለም ከዓ እቲ ትምህርቱ ሒዝዎ ዝመፀ ትምህርቲ ትሑት ስለ ዝኾነ፣ እቲ ስራሕ እውን እንታይ ዓይነት ስራሕ ይረክብ ብመጠኑ ብዙሕ እቶት ዘይብሉ ስራሕ እዩ ዝካፈል። ካብ ኣታተን ከዓ ንቤተሰቡ እንዳሓገዘ፣ እቲ ቃልሲ ሲ ገና ኣብ ወፃኢ ምስ ወፃእካ እውን ኣብ ቃልሲ ኢኻ ዘለኻ ማለት እዩ። እቲ ከምኡ ገይሩ ንቤተሰቡ ዘይሕግዝ እንተዝኸውን ኣብ ኤርትራ ጥሜት ምሃለወ ነይሩ። ምክንያቱ እቲ ዓዲ ተፍርዮ ንርእሳ ትኽእለሉ መገዲ ስለ ዘየለ፣ ብዙሕ ካብቲ ህዝብና ወገን ብዙሕ ብወፃኢ ዝመፁ ሓገዛት ካብ ዝወፁ ደቁን ደቂ ደቁን ብዙሕ ተሓጊዙ እዩ ዝነብር ማለት እዩ። እቲ ናይ 2% ዝኸፈል ክንደይ እዩ? ንሱ ግደፎ። እቲ ቀንዲ ንህዝቢ ኤርትራ ዘካይዶ ዘሎ፣ እቲ ወፃኢ ዘሎ ነቲ ንበቤተሰቡ ዝሕግዘሎ መገዲ ብኡታት እዩ ዝካየድ ዘሎ ማለት እዩ። ናብቲ ናይ ህዝብና ቁጠባ፣ እቲ ሰብ ኣብ ደገ ሰብ ዘለዎ እንዳ ተጠቕመ ቁሩብ፣ እቲ ሰብ ኣብ ወፃኢ ዘይብሉ እቲ ብሓቂ ሽግረኛ ሎሚ ኣብ ሃገርና ክትብሎ ትኽእል። ስለዚ ሲ እቲ ዝወፅእ ዘሎ ሰብ እዚ ኩሉ ናይ ዕቑባ ረኺብካ ዘሎ ቃልሲ ንኡ ሓሊፍካ ድማ ናይ ኢኮኖሚ ዘሎ ናይ ቁጠባ ዘሎ ቃልሲ ንኡ ሸኒፍካ ስራሕ ረኺብካ ንቤተሰብካ ሓጊዝካ ኣብ ልዕሊኡ ከዓ ናብ ትምህርቲ ከተደልበሉ ትኽእል መገድታት ሲ ከቢድ እዩ። ስለዚ ዘዝወፀ ካብቲ ዝወፀ ኣብ ትምህርቲ ይቕፅል ኣሎ፣ ክንደይ ካብ ሚእቲ፣ ክንደይ ካብ ሚእቲ ዝኸውን ከን ይቕፅል ይኸውን ኢልና ዝገበርናዮ መፅናዕቲ የለን። ግን ብጣዕሚ ከም ዝረኣየኒ ንኣይ ብጣዕሚ፣ ብጣዕሚ ውሑድ እዩ እቲ ብስደት ኣቢሉ መፂኡስ ናይ ትምህርቲ ዕድላት ኣጋጢምዎ ትምህርቲ ዝቕፅል ብጣዕሚ ውሑድ እየ ዝብል ብናተይ ግምት። ስለዚ እቲ ካብ ዓዲ ዝወፅእ ዘሎ እውን ትምህርቲ ደሊቡስ ንንሓዋሩ ንርእሱን ንዓዱን ክጠቕመሉ ዝኽእል ዕድላት ኣለዎ የጋጥሞ እዩ ኢልና ብዙሕ ክንዛረብ ንኽእል ኣይመስለንን። እወ፣ እቲ ዘተሓሳስበና ዘሎ እቲ ህዝብና ካብ ምስዳድ ነቲ ዓዲ ካብ ምሕዳግ ጠጠው ስለ ዘይበለ እዩ። ትማሊ ዶብ ተኸፊቱ ኣብ ዝበሉሉ እዋን ብናይ UN ጸብጻብ ዝረኣኽዎ ክሳብ 20,000 ብዘይምግናን እዚ ዝተመዝገበ እዩ፣ ዘይተመዝገበ ከኣ ኣሎ ዝብል እዩ። ብቐጥታ ካብ ትግራይን ካብ ማእከል ሃገር ዝብልዎ፣ ካብ ክሳብ ኣዲስ ኣበባን ዝኣተወ ህዝቢ፣ ብቐጥታ ካብ ወጻኢ ከይዶም ዝረኣይዎ ሰባት ክዛረቡ እንከለዎ ኸዓ፣ እዚ ካብ ባሕሪ ብጭልፋ እዩ እቲ UN ዘቕረቦ። ብጣዕሚ ብዙሕ ህዝቢ ኣትዩ ዘሎ፣ ዝተፈላለየ ዕድመ፣ ኩሉ ጾታ እዩ ኣትዩ ዘሎ ዝብሉ እዮም። ስለዚ እዚ ቀሊል ኣይኮነን። እቲ ውሽጢ ዘሎ ህዝቢ ብዝተፈላለየ መገዲ ሓይሉ እናጥፍአ እውን ይኸይድ ኣሎ ማለት እዩ። እቲ ዝዓበየ ንኣገልግሎት ዝበሃል ካብቲ ኣገልግሎት ዝሃድመሉ ከምዚ ዕድል ክረክብ እንከሎ ኸዓ ብሰንኪ ተጻቢቡ ምውጽኡ ብበደዊን ዶ ብንታይ ዶ ብንታይ ዶ እናተሸጠ እናተለወጠ ዝበጽሓሉ ዝነብረ ብሓንሳብ ሕጂ ተጎልጒሉ ምውጽኡ ቀሊል ኣይኮነን። ንፍልሰት መንእሰይ ጥራሕ ዘይኮነ፣ ሓንካስ ብምርኩስ ዝወጹ ቤተሰብ እየ ዝፈልጥ ኣነ። ስለ ዝኾነ ሲ፣ እዚ ከመይ ጌርካ ክዕገት ይከኣል? እቲ ኣብ ወጻኢ ዘሎ ህዝቢ እንታይ ክገብር ይኽእል? እዚ ውጽኢት ናይቲ ብኡ ዘይሓምም ስርዓት እዩ። እንታይ ክግበር ይከኣል? የባጭውሉ ደኣ፣ በዚ ተኸደ ሓደ ዶክተር ዶ፣ በዚ ተኸደ ሓደ ኢንጂነር ዶ ኢልካ ዘረባ እቲ ዝጸንዐ፣ ዋትኤቨር ይኸውን ኣብ ዝበጽሕ ዶ፣ እንታይ ይገብር ዶ? እንታይ ክግበር ዝከኣል ትብል፣ የሸግር እዩ ዘሎ። ብቐሊሉ ዝረአ ነገር ኣይኮነን። እታ ሃገርሲ እምበር ዶ ቀጻሊ ወለዶ ክህልዋ እዩ ኣብ ዘብል ደረጃ ትኸይድ ዘላ ትመስል። እወ፣ እቲ ዝወጽእ ዘሎ ብዝሑ ብዙሕ እዩ። ብሚእታዊ እንድሕሪ ርኢናዮ፣ ኤርትራ ሎሚ ካብተን ዝበዝሑ ስደተኛታት ተፍሪ ዓዲ እያ። ምናልባት በዓል ሶርያ ትወዳደረና ትኸውን እምበር፣ ካልኦት ዓድታት ዝወዳደረና የለን ብስደተኛታት ብምፍራይ። ሎምስ ሶማል ከማን ምስኦም ተሰሪዕና ኢና፣ ንሕና ከማን ንበዝሕ ንኸውን ኢና ሎምስ። ስለዚ፣ እወ፣ ይጓሪ እዩ ዘሎ እቲ ህዝቢ፣ ይወጽእ እዩ ዘሎ እቲ መንእሰያት ናይ ኤርትራ። ሕጂ፣ ኣብ ከምቲ ዝረኣኻዮ ኣብ ዓዲ ናይ ቁጠባዊ ከነባብሮ ዝኽእል መገዲ የለን። ኩሉ ኣብቲ ኣገልግሎት እዩ ዝኣቱ ማለት እዩ፣ መንእሰይ እንድሕሪ ኮይኑ። ኣብቲ ኣገልግሎት ኮይኑ ኸዓ ንርእሱ ብቁጠባዊ ክምዕብል ኣይክእል፣ ንቤተሰቡ ክሕግዝ ኣይክእል። ምስቲ ዘሎ ናይ ፖለቲካ ስርዓት ብዙሕ ጸገም ኣለዎ። ስለዚ፣ ኣብዚ ኩነታት እዚ፣ ነዚ ኩነታት እዚ ራሕሪሕዎ ብምውጽኡ ክትወቕሶ ኣይትኽእልን። ምስ ወጸ ኸዓ ካልኣይ ቃልሲ እዩ ዘለዎ፣ ከምቲ ዝበልኩኻ ዓንተቦ። እወ። ካልኣይ ቃልሲ፣ ዝበርትዐ ቃልሲ እዩ ዘለዎ። እቲ ሰብ ኣብ ዓዲ ከሎ ኣይፈልጦን ይኸውን እምበር፣ እቲ ናይ ዕቑባ ንምርካብን ዕቑባ ረኺብካ ኸ ናይ ስራሕ ዕድላትን ዘጋጥሞ ክንደይ ሰብ እዩ። ኣብ ዓድና ዘይንገብሮ ስራሕ ኢና እኮ ኣብ ወጻኢ ንገብር ዘለና። ትፈልጥ ኣለኻ? እወ። ኣብ ዓድና ኣብ ረስቶራንት ሰሪሕካ፣ ብያቲ ምሕጻብን ገለን ዘይትገብሮ፣ ኣብዚ ምስ ወጻእካ ትገብሮ ናይ ግዲ። ስለዚ እቲ ህዝብና ካብ ሓዊ ወጺኡ ናብ ሓዊ እዩ ዝኣቱ ዘሎ። ብዙሕ ዘሕዝነካ እንታይ እዩ? እቲ ወጻኢ ዘሎ እውን ጥዒምዎ ስለ ዘይነብር፣ እቲ ዝነበሮ ክበጽሖ ዝኽእል ዝነበረ ዕድላት ከም ዘምልጦ ክትርኢ ከለኻ፣ ብጣዕሚ መሪር እዩ። ግን እንታይ ይብል እቲ ሰብ? ዋ፣ እንተ ሓደ ወፂ ኣሎ፣ ካብተኒ ተቓሊሱ ዘእትወን ቁሩብ እቶት ከኣ ንቤተሰቡ ሕግዝ ኣሎ። እቲ ብዓዲ ዘሎ ሰብ ከዓ ነዘን ቁሩባት ሓገዛት ርእዩ ምናልባት ነቲ ሰብ ኣብ ደገ ዘሎ ዝጠዓሞ መስሎ ኸውን፣ ዝጠዓሞ ኣይኮነን። እዚ ዘሎ መንእሰይ ጀነሬሽን ናይ ኤርትራ ሲ ብጣዕሚ ዕድል ዝጎደሎ እዩ ክትብሎ ትኽእል። ምክንያቱ ዘለዎ መሪር እቲ ኣነባብርኡ። እንታይ ኣብ ወፃኢ ኸ፣ ብቁጠባ ይኹን ብካልእ መገድታት ዝማዕበሉ እሞ ነቲ ዝጓረ ዘሎ መንእሰይ ክሕግዝሉ ዝኽእሉ፣ ዓቕሚ ኣለና ድዩ? የብልናን። እቲ ድሓን ዝኾነ ናብራ ወፃኢ መስሪቱ ዘሎ ህዝብና ቁሩብ እዩ። እዚ ቁሩብ እዚ ከዓ፣ በብወገኑ ፋሕፋሕ ኢሉ ዘሎ እምበር ዝተጠርነፈ ኣይኮነን። ስለዚ ነቲ ሓደስቲ ዝጓረዩ ዘለዉ ስደተኛታት ናይ ምሕጋዝ ዓቕሙ እውን ውሑድ እዩ። ኩሉ ክትሪኦ ከለኻ ሲ ኣብ እቲ ዓዲ፣ እቲ መንእሰይ ናይቲ ዓዲ ኣብ ዝሕዝን ኩነታት እዩ ዘሎ። ስለዚ፣ እንታይ ክብለካ ምኽእል እየ፣ በቃ፣ ኣብ ሽግር ኢና ዘለና። እወ፣ ኣብ ሽግር ኢና ዘለና። እቲ ዝዛረበና ዘሎ ከዓ ከመይ ጌርና ነዚ ህዝብና ካብ ሽግር እዚ ይወፅእ እዩ። ነዛ ሙዚቃ እዚኣ እናሰማዕና ቁሩብ ክንጸንሕ ኢና። ሃሎ ዶክተር። ኣቤት። ኣብ መጨረስታ ናይዚ መደብና፣ ግዜ ኮለና፣ ክትብሎ ትደሊ ነገር ንህዝብና፣ ኣብዚ እዋን እዚ ብፍላይ ምስ ዘሎ ኩነታት ከመይ ናይ ኣጠራንፍኡ ጉዳያት ነቲ ገጢምዎ ዘሎ ብውሽጥን ብደገን ጉዳያት ኣውራ ከዓ፣ ውሽጣዊ ጉዳይ ወሳኒ፣ ክትብሎ ትደሊ፣ ከተሕልፎ ትደሊ መልእኽቲ እንታይ ኣሎ? ኣብቲ ዓንተቦ ዝመለሽክዋ ናይ ምሁራት፣ ሓንቲ ነገር መመላእታ ኣላትኒ። ጽቡቕ። ኣብዚ እቲ ካብ ኤርትራ ተሰዲዱ ዝወፅእ ዘሎ ናይ ዕድላትን ናይ ትምህርቲ ዕድላትን፣ ተነፊግዎ ዘሎ፣ ኣብ ትምህርቲ ንምቕጻል ዓቕሚ ዘይብሉ ኢለካ ነይረ። እወ። ከለኹ እንድዒ ኣብ ኤውሮጳ ስጋብ ክንደይ ምዃኑ እምበር ኣብዚ ዓዲ ኣሜሪካ ክሪኦ ዘለኹ፣ ሓደስቲ ምሁራት ነፍጠር፣ ነብቁል ኣለና። እዚኦም ሓደስቲ ምሁራት፣ ኣብ ብዙሕ ነገራት ዝካፈሉ ዘለዉ እወ። ኣብዚ ዓዲ ዝተወልዱ እዮም። ኣብዚ ዓዲ ዝተወልዱ ካብቶም ኣቐድም ኣቢሎም ዝወፁ ቤተሰባት ክትርኢ ከለኻ፣ ቁሩብ ነፍሪ ኣለና። ውሑዳት እዮም፣ እምበር፣ ኢንጂነራት ኣብ ጽቡቕ ናይ ቴክኖሎጂ ዓይነት፣ ትምህርቶም ጨሪሶም ኣብ ስራሕ ዓለም ዝካፈሉ ዘለዉ፣ ይውሓዱ እምበር፣ ተስፋ ዝህቡ ብዙሓት ኣለውና። ይመፁ ኣለዉ። እዞም ኣብዚ ዓዲ ዝተወልዱ፣ ቁሩብ ናይ ተስፋ ዝህብ ዓይነት ምዕባላታት ንርኢ ኣለና። ግን እቲ ሽግሩ ነዚኣቶም ከ እቲ ናይ ኤርትራውነቶም፣ ከምቲ ኣብቲ ኤርትራ ዝተወልደ ሰብ ምዕቡል ድዩ ዘለዎም ኣይደንቲቲ፣ ከመይ እዩ ንሱ ቁሩብ ዘስግኣካ። እዚኣቶም ሲ ንኤርትራ ተመሊሶም ንኤርትራ ክገብርሉ ዝኽእሉ ጠቕሚ፣ ብኸመይ መገዲ ኾን ይኸይድ ይኸውን ኢልካ ንሱታት የስግኣካ እምበር፣ ካብዞም ኣብዚ ዓዲ ተወሊዶም ዝዓብዩ ዘለዉ፣ ተስፋ ዝህብ ምሁራትን ስልጡናትን ነፍሪ ኣለና፣ ብመጠኑ። ንሳ ክምልኣልካ ክእል። ካልእ ንመዕፀዊ ዝሓተትካኒ፣ እቲ ሽግርና ብዙሕ እዩ። ብሕልፊ እዞም ዳያስፖራ ዘለና፣ እዞም ሓደስቲ ዝመፁ ዘለዉ መዘጋጥሞም ኩነታት ክትሪኦ ከለኻ መዓንታኻ ዝሓልፍ ሽግር እዩ ዘለዎ። ዝኾነ ኮይኑ ግን ምናልባት ካብቲ ብቲ ዓዲ ኮይኑ ዝሳቐ፣ ዝሓሸ ናብራ ዝሓሸ ዕድላት ይህልዎም እዩ ክትብል ትኽእል ፍሉጥ እዩ። ምኽንያቱ እቶም ኣብ ዓዲ ዘለዉ ኣብቲ ኣገልግሎት ተጸሚዶም ዋላ ሓንቲ ንርእሶምን ንቤተሰቦምን ንምምዕባል ናይ ዕድላት የብሎምን። እቲ ኣብዚ ዘሎ ህዝቢ ኸ ከምቲ ዝግብኦ ተጠርኒፉ ድዩ? ነዞም ሓደስቲ ዝመጹን ነቶም ኣብዚ ዝውለዱን መንነት ናይ ሃገሮም ከይስሕቱ፣ ነቶም ሓደስቲ ዝመጹ ኸኣ ሓቂፉ ሓገዝ ዘወፍየሉ፣ ንሱ ኸኣ ብዙሕ ዓመታት የብልናን፣ ኣይተጠርነፍናን ከኣ። ንሱ ኣሎ ኸኣ ሓደ ድኻም። ናይ ህዝቢ ኤርትራ ግን ኣብ ውሽጢ ዘሎ ህዝቢ፣ ከምቲ ዝበልኩኻ እቲ ቃልሲ መጠን እቲ ጸቕጥን ሽግራትን ብዙሕ ስለ ዝኾነ ብኡ መጠን ንቕሓቱን ቃልሱን ከማዕብለሉ ዝኽእል ንፋሳት ይነፍስ ኣሎ። ስለዚ ኣብዚ ወጻኢ ዘሎ ሰብ ከኣ ብመጠኑ እንድሕሪ ተሓባቢሩ ሰባት፣ ግዜ ይውሰድ ኣይውሰድ፣ ለውጢ ከም ዝመጽእ ፍሉጥ እዩ። ኣብኡ ኢና ክንትስፈ ንኽእል። እዚ ለውጢ መጺኡ ኸ እንታይ ዓይነት ስርዓት ኮን ይምስረት ይኸውን? ንሱ ኸኣ ሓደ ተሓሳሰቢ ክንሓስበሉ ዘለና። በዚ ክዓጹ መስለኒ። የቐንየለይ ዶክተር። ሆፕፉሊ ኣብ ዝመጽእን ሕጽር ዝበለ እዋንን ክትምለሰና ተስፋ ገብር። ብዝተረፈ ናይ ሎም መደብና ኣብዚ ንፍጽም። ክቡራት ተኸታተልቲ፣ ናይ ሎሚ መደብና ኣብዚ ይፍጸም። ስለ ዝተኸታተልኩምና ኣመስግን። ኣብ ቀጻሊ መደባትና ክሳዕ ንራኸብ ደሓን ቀንዩ። ዝኽሪ ከቢድ ዝለዓለ ደረጃ መስዋእትነት ዝኸፈሉልና ሰማእታት።